ትምህርቲ ምስ ተመዝገብና ከመይ ጌርና ኢና ናብቲ ኮርስ ኣቲና ንከታተሉ ክንሪኢና መጀመርያ እዛ ዌብሳይት ዚኢና ንኸፍታ ኩሉ እቲ ትምህርቲ ኣብዚ እዩ ዘሎ ቀፂልና ዳሽቦርድ ድብልና ንፅውቕ ማለት እዩ። እዚ ኮርስ ተኮይኑ እንድሕር ዘይተመዝጊብና እሞ ኮርስ ክንገዝእ እንድሕር ደሊና ኢና ኣብዚ ንመፅእ እንድሕር ኢሜይልን ፓስወርድን ኣለና ኮይኑ ናይ ትምህርቲ ግን ዳሽቦርድ ኢና ንመፅእ። ስለዚ ወይ ብሞባይል ወይ ብላፕቶፕ እንድሕር ኣቲና ግድን ዳሽቦርድ ድብል ደሊና ኣብኡ ኢና ንፅውቕ። ድሓር በቲ ዝተመዝገብናሉ ኢሜይልን ፓስወርድን ኢና ንኣቱ። ንኣብነት ዝያዳ ኢሜይል እያ ፓስወርድ ተፃሒፋላ ሎጊን ብላ ቀፂሉ እቲ ዝኸፈልኩሉ ኮርስ ኣብዚ ክመፀለዩ እንድሕር 2-3 ኮርስ ገዜ ነይረ በቲ ሓንቲ ኢሜይል ኣብዚ ክረኽቦ ይኽእል። ስለዚ ነቲ ትምህርቲ ክንከፍቶ እንድሕር ደሊና ኣብ ኢና ንጥወቕ። ንኣብነት እዚኣ ቀዳማይ ደረጃ ኣብ ኣክትወቐ ቀፂሉ ከምዚ ኢሉ ክኽፈት እዩ። ኩሉ እዚ ኣርእስታት ንሪኦ ዘለና ኣብ ውሽጡ ቪድዮ ኣለዎ ናይ ትምህርቲ ክላስ ማለት እዩ። ስለዚ በዚኣ ጅምር በዚኣ ኒአን ኢና ኮምፒተር ኢና ንፅውዖ። ከም ኣብነት እዚኣ ምስተወቕኳ እቲ ክላስ ይኽፈት ፕለይ ይብላ ማለት እዩ። እዛ ቪድዮ ንድሕር ሪአያ ማርክ ኮምፕሊት ክገብረላ ክእለ መፈለጥታ ከም ዝረእኽዋ ማለት እዩ። ከምኡ ስለ ዝገበርኳ ግን ትጠፍእ ማለት ኣይኮነትን። ኩሉ ግዜ መፅአ ደጊመ ክሪያ ይኽእለ ማለት እዩ። ማርክ ኮምፕሊት ምስ በልኳ ባዕላ ናፍቲ ድቕፅል ክላስ ክተዝግረኒያ ወይ እውን ኣብዚኣ ኔክስት ለሰን ድሕር ኢለ እቲ ድቕፅል ቪድዮ ይመፅእ ማለት እዩ። ስለዚ ትምህርቲ ከምዚ እንዳበለ እዩ ዝኸይድ ኩሉ ግዜ ኣብዚ ኣሎ ዳሽቦርድ ጠዊቕካ ምእታው ጥራሕ ይደድል እዩ። እዚ ብሞባይል ብላፕቶፕ ኩሉ ሓደ እዩ ትምህርቲ። ከምዚ ገይረ ምስ ወዳእኽዎ ኩሉ ኔክስት ደንቲ ክላሳት ምስ ወዳእኽዎ ኣብ መወዳእታ ብታሕቲ ቴስት ኣሎ። እዚ ከዓ ፕራክቲስ ማለት እዩ። ትምህርቲ ምስ ወዳእና ማዕርክ እንደይ ተረዲእና ኣሎ ንምፍላጥ ኣብዚ ጥወቕ ቴክ ኩዊዝ ትብላ ኣላ። ኣብዚኣ ጥውቓ ድሓር ቀፂለ ስታርት ኩዊዝ ብላ እቲ ፈተና ብትገኛ እዩ ይመፅእ ማለት እዩ። ደጋጊመ ክወስዶ ይኽእለ ኤቢሲዲ እንዳበልኩ ኔክስት ኮሽን እንዳበልኩ ነቲ ሕቶታት ክምልሶ ይኽእል ማለት እዩ። ስለዚ ኩሉ ግዜ ዳሽቦርድ ኢና ንመፅእ። ቀፂልና ብኢሜይል ፓስወርድ ምስኣተና ከምዚ ክመፀልና ኣው ኢና ንጥወቕ ማለት እዩ። እዚ ብሞባይል ብላፕቶፕ ኩሉ ሓደ እዩ።